ሓወይ ይቅርታ ግበረለይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ዕለታት ሓደ መዓልቲ ክልተ ቅዱሳን መነኩስያት ኣሕዋት ነበሩ። እዞም ኣሕዋት ኣብ ሓደ በዓቲ ብሓንሳ እንዳነበሩ ንናብራ ምንኩስና ብፍቕርን ብምእዙዝነትን የሕልፍዎ ነበሩ። ኩሉ ጊዜ ግና ትሕትናን መንፈሳዊ ዕብየትን ኣብ ዝበዝሕሉ ጊዜ እቲ እንኳ ፀላኢና ዝኾነ ሰይጣን ግና መመሊሱ እዩ ዝቁጣዕን ዝሓምን ዝባሳጮን። ከም ኣመሉ ድማ ነዞም ክልተ ኣሕዋት ከመይ ገይረ ከባእሶም ኣለኒ ብምባል ለይትን መዓልትን ብዘይ መቆራፅ ይሓስብ ነበረ። ሓሲቡ እውን ስቕ ኣይበለን። ብብዙሕ መንገድታት ከዓ ከውድቖም ፈተነ። እንተኾነ ምዃን ኣበዮ። ሓደ መዓልቲ ግና እዞም ክልተ ኣሕዋት ንጸሎት ኣብ ዝዳለውሉ ዝነበሩ ጊዜ ኣብቲ እዋን ልጂ ስለ ዘይነበረ ብጋዝ ፋኑስ ገይሮም እዮም ናይ ጸሎት ንባቦም ዘብጽሑ ዝነበሩ። እምበኣር እቲ ዓብዪ ሓው ነቲ ንእሽተይ ሓወይ ነቲ ፋኑስ ወሊዕኻ ኣብቲ በሪኽ ናይቲ መንደቕ ከዓ ስቐላ በሎ እሞ እቲ ንእሽተይ ድማ ከምቲ እቲ ዓብዪ ሓው ዝኣዘዞ ሕራይ ሓወይ ብምባል ነቲ ፋኑስ ወሊዑ ኣብ በሪኽ ቦታ ኣቕሚጥዋ። ናብ ቦትኡ እናተመለሰ እንከሎ ጸላኢ ሰናየ ሰይጣን ክከታተሎ ስለ ዝጸንሐ ነቲ ፋኑስ ተንኪፉ ኣውደቖ እሞ ካብቲ ቦታ ከዓ ተሰወረ። እቲ ዓብዪ ሓው ድማ ብቁጥዐ ኣንታ እንታይ ዓይነት ሰብ ኢኻ? ኣብቲ ጫፍ ስለ ዝገበርካያ እኮ እያ ንፋስ ብቐሊሉ ኣውዲቕዋ ብምባል ንሓው ነቲ ንእሽተይ ሓው ኣብ ጉንዲ እዝኑ ጸፍዖ። እቲ ንእሽተይ ሓው ድማ ትሕትና ዝመልኦ ሰብ ስለ ዝነበረ ተጸፊዑ ስቕ ብምባል ዝኾነ ተቃውሞ ከይረኣየ ኣብ ትሕቲ ኣእጋሩ ነቲ ዓብዪ ሓው ብርእሱ ወዲቑ ይቕር ግበረለይ ሓወይ በዲለካ እየ በሎ። ኣቤት ትሕትና! እቲ ነቲ መብራህቲ ተንኪፉ ዘውደቖ ሰይጣን ግና በዚ ኩነት ኣዝዩ ሓደቐ። ብትሕትናኻ ስዒርካኒ፣ ብትሕትናኻ ረቲዕካኒ ኢሉ እናጨርሐ ነቲ ፋኑስ ንሱ ከም ዘውደቓ ነቲ ዓብዪ ሓዊ ነገሮ። እቲ ዓብዪ ሓዊ ድማ ነዚ ምስ ሰምዐ ሰንቢዱ ንሱውን ብምግባሩ ተደፊኡ ሓወይ ይቕርታ ግበረለይ፣ ብዘይወዓልካዮ ተሃዊኸ ፈሪደካ ወቒዐካ ሕርቃነይ ክቋጻጸር ኣይከኣልኩን እሞ ኣምላኽ ከይቀጽዐኒ ይቕር በለለይ ኢሉ ኣብ እግሪ እቲ ንእሽተይ ሓው ተደፊኡ ለመኖ። እቲ ንእሽተይ ሓው ድማ ሓወይ ኣጆኻ ተንስእ፣ ኣምላኽ ንኹላትና ይቅር ይበለና፣ ይቕር ይኹንካ በሎ። በዚ ናይዞም ክልተ ኣሕዋት ትሕትና ድማ ሰይጣን ውርደቱ ስለ ዝተፈለጠ
ሓፊሩ በኒኑ ካብቲ በዓቲ ወፀ ካብኦም እውን ረሓቐ። ኣሚን። ትምህርቲ ኩሉ ጊዜ ነንሕድሕና ንፋቐር። ኩሉ ጊዜ ዝኾነ ነገር ምስ ዘጋጠመና ተቐዳሊምና ናብ ፍርዲ ወቐሳን ግብረ መልስን ናብ መሃብ ኣይንታወቕ። ህድእ ኢልና ንሕሰብ። ውርደት ናይ ዲያብሎስ ሰይጣን ኣይንዘንግዖ እዮ። ሕርቃና ንቆፃፀር። ኩሉ ጊዜ ንሰይጣን እንሕፍሮን እንስዕሮን ብትሕትናና ብይቅርታን ምዃኑ ኣይንረስዕ። ኣብ ጊዜ ክስን ወቐሳ ንሕና ንነብስና ንሓቅነትና ተሟጊትና ተጣበቕቲ ኮይንና ተጣበቕትን ካብ ምዃን ሪሕቕና ሓቅኹም ተጋግየ ድኹም ኮይነ ይቅር ግበሩለይ ክንብል ምስ ጀመርና ኣምላኽ ድማ ነቲ ሓቂ ንኽምስክር ጽቡቕ ዕድል ይረክብ። ኣብ ክንዳና ኮይኑ ድማ ነቶም ሰባት እቲ ሓቂ ይነግሮም። ትሕትና ሓደ እዋን ሓደ ቅዱስ ኣቦ እታ ዝዓበየ ጸጋ እንታይ እያ ኢሎም ምስ ሓተትዎ ትዕቢት ንብዙሓት መላእኽቲ ካብ ሰማይ ስለ ዘውደቐቶም ካብተን ዝዓበያ ኃጢአት ትቁፀር። በኣንጻሩ ድማ ሓቀኛ ትሕትና ዓባይ ውህብቶ ጸጋታት እግዚአብሔር ምዃና ንሰብ ካብ ማዕሙቕ ሕስረት ናብቲ ዝለዓለ ሰማያዊ ክብሪ ክብ ተብሎ ኣብ ቅዱስ ቃሉ ብመንፈስ ድኻታት መንግሥተ ሰማያት ናቶም እያ እሞ ብፁዓን እዮም። ማቴዎስ ምዕራፍ 5:3 ከም ዝተባሃለ ዘይሓልፍ ሰማያዊ ኣክሊል ዝወርሱ እዞም ትሑታት እዮም። ሓደ ኣቦ ከም ዝበሎ ክርስቲያን ብደገ ክርአ ዝክእል መንነቱ ዝገልጸሉ ማዕተብ ወይ ጽይርዎ ዘሎ መስቀል እዩ። እቲ ደጋዊ ዘይኾነ ውሽጣዊ ዝሳለሞ ወይ ዝጸሮ ሕላጋት ድማ ትሕትና እዩ። ከምኡውን ኣበው ከም ዝበሎ ትሕትና ናይ ህይወት ተኽሊ እያ። ካብ ፍርኣ ዝበልዐ ድማ ኣይመውትን እዩ። ትሕትና ብጸጋታት ዝሰብሐት መሬት ትመስል እንተ ጠፍኣት ከዓ ናብ ህልቂት ትመርሕ። ወስብሓት ለእግዚአብሔር ወለላቱ ድንግል ወለወላዲቱ ድንግል ወለመስቀሉ ክብር አሜን። ምንጪ ካብ ህይወት ቅዱሳን መነኩሴያት ዘምጠንኩወይ ዘግደልኩወይ ብኣፈ ትጉሃን መላእኽቲ ተዓረመለይ ብዛፍ ኩልታፍ ኣፈይ ማለት እዩ። ተመስገን ፈጣሪ ኣቦይ።